ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋናይ ክርስቶስ ምስኩልኩም አና አኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ናይ መዓልቲ ቃል ልብል ፕሮግራም ናይዚ ንመዓልቲ ድኾውን ቃል ድማ ክንካፈሊና ሎም እንካፈሎ ቃል ንፍቅሪ አቦና ንፍለጦን ንእመኖን ዝብል እዩ ንፍቅሪ አቦና ንፍለጦን ንእመኖን ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ክዛረብ ከሎ ኣብ ሉቃስ ምዕራፍ 15 ናይቲ ጥፉእ ወዲ ዛንታ ኣሎ ከምዚ ይብል ጽሑፍ ምዕራፍ 15 ካብ ጥቕሲ 21 እቲ ወዲ ድማ ኣቦይ ንሰማይ ናብ ቅድሚኻ ንኃጢአት ገበርኩ ደጊምሲ ወድኻ ክበሃል ኣይበቅዕን ይበልኦ ኣቦኡ ግና ንባሮቱ ብሉጽ ክዳን ኣምጺእኩም ክደንዎ ቀለቤት ኣብ ኣጻብዕ ዓሳእንውን ኣብ እጋሩ ኣእትውሉ እዚ ወደይ ሞይቱ ነይሩ ሓዊዩ ጠፊኡ ነይሩውን ተረኺቢ እሞ ስብሕቲ ላም ኣምጺእኩም ሕረዱ ንብላዕ ንተሓጎስ በሎም ክሕጎሱ ድማ ጀመሩ እቲ ዓብ ወዲ ግና ኣብ ወፍሪ ነበረ መጺኡ ናብ ጥቓ ቤት ምስ ቀረበ ከበሮን ጓይላን ሰምዐ ካብቶም ጉዛኣት ንሓደ ጸዊዑ እዚ እንታይ እዩ ኢሉ ሓተቶ ንሱ ኸኣ እቲ ሓውኻ መጺኡ እሞ ኣቦኻ ብድሓኑ ስለ ዝረኸቦ ስብሕቲ ላም ሓረደሉ በሎ ንሱ ግና ኮሬ ምእታውን ኣበየ ኣቦኡ ኸኣ ወፂኡ ለሞኖ ንሱ ግና ነብኡ እንሆ ክንድዚ ዓመታት ተገዛእኩኻ ካብ ትእዛዛትካ እውን ከቶ ኣይሓለፍኩን ንዓይሲ ምስ ዓርኺ ዝሕጎሰሉ ማሕስእ እኳ ኣይሃብካንን እዚ ንገንዘብካ ምስ ኣመናዝር ኮይኑ በሊዑ ዝወደአ ወድኻ ምስ መጸግና ስብሕቲ ላማሓረድካሉ ኢሉ መለሰሉ ንሱ ኸኣ ወደየ ንስኻስ ኩሉ ሳዕ ምሳይ ኣለኻ ናተይ ዘበለ ድማ ናትካ እዩ እዚ ሓውኻ ግና ሞይቱ ነይሩ ሓዊዩ ጠፊኡ ነይሩውን ተረኺቢ እሞ ክንሕጎስ ባህ ክብለናን ይግብአና ይብሎ ኢየሱስ ክርስቶስ ንዘለዓለም ጎይታ እዩ ካብቲ ሓደ ኣብ ናይ ክርስትና ጉዕዞና ሓይሊ ዝኾነና ብርትዐ ዝኾነና ንቕድሚት ክንከይድ ዝገብረና ናይ እግዚአብሔር ጸጋ ኣብ ህይወትና ክበዝሕ ዝገብሮ ስለ ናይ እግዚአብሔር ኣቦ ፍቕሪ ኣብ ልዕሊና ዘለዎ ስለዛ ፍቕሪ እዚኣ ዘለና ፍልጠት እዩ ምኽንያቱ ስለዛ ፍቕሪ እዚኣ ዘለና ፍልጠት ኣብ ኩሉ ህይወትና ብትኽክል ንኽንከይድ ዓቕምን ሓይልን ይኾነና እዩ ኣብ ሉቃስ ምዕራፍ 15 ዘለዉ ክልተ ደቂ ክንሪኦም ከለና ክልቲኦም ብትኽክል ናይ ኣቦኦም ፍቕሪ ደይተረዱ እዮም ነይሮም እቲ ዝጠፍአ ቆልዓ ካብቲ ዝጠፍኦ ቀልጢፉ ናብ ቤት ኣቦኡ ንኸይምለስ ዝሓዞ ፍቕሪ ኣቦኡ ዘይምፍላጥ እዩ ንሱ ስለ ዝተለወጠ ኣቦኡን ከምኡ ከም ዝተለወጠ ገይሩ ስለ ዝሓሰበ እዩ ርኢኹም ኣሕዋት ገለገለ ሰባት ብዝኾነ ዓይነት መንገዲ ኣብ ህይወትና ምስተዓንቀፍና ቀልጢፍና ናብ ቤት ኣቦና ከይንምለስ ቀልጢፍና ብፍቕሪ ኣምላኽና ደው ከይንብል ዝዓክተና መን እንተዳኢልኩምኒ ኢግኖራንስ እዩ ስለ ናይ እግዚአብሔር ኣቦ ዘለና ፍቕሪ ትኽክል ስለ ዘይኮነ እዩ ንሕና ስለ ዝጠለምና ንሕና ስለ ዝተዓንቀፍና ንሕና ስለ ዝተጋገና ናይ እግዚአብሔር ኣቦ ፍቕሪ ድማ ከምኡ ኣብ ልዕሊና ድተዓንቀፈ ጌርና ንወስዶ ርኢኹም እቶም ቀልጢፎም ድምለሱ እቶም ቀልጢፎም ድትስኡ መን እዮም ተዳኢልኩምኒ ነታ ዘይትልወጥ ናይ እግዚአብሔር ኣቦ ፍቕሪ ኣብ ልዕሊኦም ዘላ ዝኣምኑ እዮም ፍቕሩ ተልዕለከያ ፍቕሩ ዶ ተብለከያ ፍቕሪ ሓይሊ ትበከያ ፍቕሪ ትመልሰከያ ነገር ግን ነዛ ፍቕሪ እዚኣ ዝፈልጥዋን በዛ ፍቕሪ እዚኣ ዝኣምኑን ኣብ ህይወት እንዳበርትዑ ይኾኑ እዮም እቲ ጥፉእ ቆልዓ ክሳዕ ምስ ሓሰማታት ክሰርሕ ዝገበሮ ሓሰማታት ድበልዕኦ መግቢ ክሳዕ ድስእን ዝገበሮ ፍቕሪ ኣቦኡ ሰኣን መፍላጥ እዩ ኢየሱስ ንዘለዓለም ጎይታ እዩ ናብ ቤቱ ምስ ተመለሰውን ከም ውሉዱ ንኽኸውን ኢሉ ተመለሰን ከም ሓደ ካብቶም ባሮቱ ንኽቆፅሮ ኢሉ ተመሊሱ ኣቦኡ ግን ካብ ዝሓሰቦ ንላዕሊ ብዘገርም ድግስ ተቐቢልዎ ብዘገርም ድግስ ምኽንያቱ ኣብ ልቢ ኣቦኡ ስለ ተቆልዓ ድተለወጠ ነገር ምንም ኣይነበረን ሎሚ መልእኽቲ ኣለኒ ብዝተፈላለየ መንገዲ ብዝተፈላለየ ድኻማት ህይወትኩም ኣብ ዘይትደልይዎ መገዲ ኣትያትኩም ደላ ኣሕዋት ኣሓት ንዓኹም መልእኽቲ ኣለኒ ናይ ኣቦኹም ፍቕሪ ኣብ ልዕሊኹም ኣይተለወጠን ሕጂ ኣብዛ ዘለኹም ማሰዓት ንፍቕሩ ኣሚንኩም በኢየሱስ ክርስቶስ ስም ዝበደልክዎ በደል ይቕሬታ ንፍቕርኻ ግን ይኣምን ኣለኹ ምሕረትካ ድማ ተቐቢለ ኣለኹ ኢልኩም ሕጂ ተስኡ ምንሳሕ ማለት እሱ እዩ ሕጂ ተሲኢኹም ብፍቕሩ ንቕድሚት ክትቅፅሉ ይከኣል እዩ እግዚአብሔር ድማ ብሓቂ ከም ዘይተለወጠን ህይወትኩም ንፍቕሩ ምስ ኣመንኩምሉ ከርኤኩም እዩ እቲ ካልኣይ ቆልዓ ኣብ ቤቱ ዝነበረ ድማ ብዙሕ ኣብ ውሽጡ ዝነበሮ ድሌታት ክኾነሉ ዝደሊ ዝነበረ ነገር ፍቕሪ ኣቦኡ ሰኣን ምርድኡ ንፍቕሪ ኣቦኡ ሰኣን ምእማኑ ንዝደልዮ ነገር ኣይነብሮን ነይሩ ባህጊ ነይሩ ጽምዓት ነይሩ ምስ ዕሩኽቲ ክዘናጋዕ ዕላም ክሕረደሉ ደሊ ነይሩ ናይ ኣቦኡ ፍቕሪ ግን ኩሉ ናይ ኣቦኡ ዘበለ ክሳዕ ናቱ ዝኸውን እግዚኣብሔር ግን ኣፍቂርዎ ነይሩ እዩ ፍቕሪ ኣቦኡ ሰኣን ምርድኡ ግን ይጸባበ ጥራሕ ነይሩ
ريخم أحوات قال كريستيانات كفقر أملاخ استلعله ني أملاخ زبله كلناتنا كم زخونا نزنقو عمو نتناتنا زخونا نقر نبخيلو نتصابابيون فقرن تزرد أناني روغن أيم بخنان أيم لمنان ناتنا مخانو أميننا متتأكمنا لون أبهيوتنا مقالسنا يون نيرنا سلازي بليس أبهيوتكم أتادي تلووت فقر أملاخ ولودو خدكوون زقبركا كإلت كان صباقي خان بزوح سناي قبرخان دي كونس أتا عباي فقر أملاخ كاب كونت حجون نتزا أتا خايناي ولدنة يوت كتنبرون كتستماعرون دي قبركا أتدمس أكا فقر أملاخي سلازي نفقر بوخا فلطو نفقر بوخا أمونو እሱ ኣብ ህይወት ብኮንፊደንስ ከም ትነብር ክገብረካ እዩ ንሱ ካብ ድኻም ከበርታዓካ እዩ ንሱ ሓይሊ ክኾነኪ እዩ ንሱ ኣብ ተኸተልዎ ዝግበአኪ ክህልወኪ እዩ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ መጽሓፍ ቅዱስ ክዛረብ ከሎ ኣቀዳማ ዮሐንስ ከም ዝብል ቃል ኣሎ ምዕራፍ 4 16 ቀዳማ ዮሐንስ ምዕራፍ 4 16 نحناون نتا أملاخ أبانا زلاتو فقري فليتنايان أمينايان ألونا أملاخ فقريو إتي أفقري زنبر كأ أب أملاخ ينبر أملاخون أبو ينبر يسوس نزل ألم ويتاي ريخم إتا إجابير أملاخ أبانا زلاتو فقري فليتنايان أمينايان ألنا إلو انت دا أنا زا فقر زيا فليتكما كاتشيلكم تايقبورو إمانوا مس آمنكما إزا فقر زيا أي تحفروكم منيا بزدليكم نجر دو كتبلوكم يا بزدليك نجر دو كتبلك يا سلازفك أركيو تسويعكي سلازفك أركيو ولودو جيروكي سلازفك أركيو أصدقوكي سلازفك أركيو كأبيكي سلازفك أركيو باريخوكي سلازي سلازتفقر كدما نسخي نعو نبريون أستمقريون كألتكي ترأي عقمكي ترأي ودكتكي ترأي فقرو جن رأيهم فقرو كم تخطكون يزقب بأكي كوخناكيو نفقرو بوخي فلاتيان أمانيان متان حيل خدكونكي كلنا كم زينا نزلي እግዚአብሔር አቦ በኢየሱስ ስም ስለ ዓባይ ፍቅርኻ የመስግነካ ኣለኹ አባይ ዘለካ ፍቅሪ ፈሊጠዮን አሚነዮን ኣለኹ አነ በዛ ፍቅሪኤ ዝነብር ካብዛ ፍቅሪ ክፈልየኒ ዝኽእል ማንም ዓይነት ሓይሊ የለን ስለዚ ክብሩ ሁሉ ንዓኻ እህብ ኣለኹ አሜን ኢየሱስ ንዘለዓለም ጎይታ እዩ ሎሚ ነዛ ዓባይ ፍቅሪ ኣምላኽ ኣብ ህይወትኩም ወሲንኩም ደይ ተቀበልኩም ኣሕዋት እዛ ፍቅሪ እዚኣ ብዙሕ ሰናይ ነገር ኣብ ህይወትኩም ትገብር እያ እሞ ሎሚ ንጎይታና ኢየሱስ ክርስቶስ ወሲንኩም ደይ ተቀበልኩም ሰባት በዛ ሰዓት እዚኣ መዓልቲ ምድሓን ሎሚ ስለ ዝኾነት ሎሚ ንጎይታ ኣብ ህይወትኩም ክትዕድምዎ ጽለይልኩም ኣለኹ ስለዚ እቶም ዝወሰንኩም ንጎይታ ኣብ ህይወትኩም ሎሚ ክትዕድምዎ ኣብ ህይወትኩም ክትቀበልዎ እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም እተሰቕለ ዕዳይ ኩሉን ከም ዝኸፈሎን ከም ዝሞተለይን ኣምላኽ ድማ ብሳልሰይቲ መዓልቲ ከም ዘተንስኦን የአምን ኣለኹ ኢየሱስ ክርስቶስ ናይ ህይወተይ መድሓኒ ጎይታን ኣምላኽን እዩ ካብዛ ሰዓት እዚኣ ንክርስቶስ ብምእማነይ ሓድሽ ፍጥረት ኮይነ ኣለኹ መንፈስ ቅዱስ ናብ ህይወተይ ዌልካም አሜን እዚኣ ዝወሰንኩም ኣምላኽ ባርኽኩም ክንጽልየልኩም ስለንደሊ በዚ ብታሕቲ ዘሎ ስንኩም ጽሓፉልና ኢኹም ጎይታ ከም ዝተቐበልኩም ከዓ ንገብሩና ምሳኹም ክንሕጎስ ዘድልየኩም ሓገዝ ከዓ ከነዳልወልኩም ሻሎም